ኣጋጣሚ እውን ምሳና ዓብዮም ብህፃናቶም ስጋዕ ሕጂ ኣብ ናይ ኩዕሶ ዕድመ በፂሖም እውን ተሰሊፎም ተፃወቱ ዝፃወቱ ሰለስተ ተፃወቱ ኣለና። ባዕልና ዘዕበናዮም ደቂ ተፃወትና ኣለና ማለት እዩ። ኣቦታቶም ምሳና ዝፃወቱ ነይሮም። ኣቦታት እውን ሕጂ ሽማግለ ናይዛ ከማና ኣለዉ ማለት እዩ። ደቆም ግን ዕድመ ሰብ ኣኺሎም ነታ ጋንታ ከም ቀዋሚ ተሰለፍቲ፣ ከምቶም ንጡፋት ተፃወቱ፣ ንፉዓት ተፃወቱ ኮይኖም ምሳና ዝፃወቱ ኣለዉ ማለት እዩ። እዚ ሕጂ ብጣዕሚ እዩ ዘሐጉሰና ማለት እዩ። ምናልባት እቲያ ተፃወቲ ነይርኩም ሕጂ ገዲፍኩሞ ኣብ ምምሕዳር ትብል። ደሓን፣ እዛ ሕጂ ንፃወት ኣለና ኣይኣረግናን እያ፣ እታ መልሲ ደሓን ወሲደያ ኣለኹ። ጋንታ ኣላ፣ ከምዚ ናይ ጀርመን ዝብሎ ኣልተሄርን ወይ ናይ ማዮም ዝሰተዩ ናይ ማዮም ንብላ። ዝሰተዩ፣ ይቕሬታ፣ ይቕሬታ፣ እዚኣ ደኒና ክሓተለይ። ወይ ካብታ ጋንታ፣ ካብታ ኣክቲቭ ናይ ጋንታ ኣባላት ንምባል እየ። ምክንያቱ ተኣሪመ ኣለኹ። ኣብ ካይዘርስላውታ እውን ቱርንያ ገለ ክግበር ከሎ ብንእርጋን ገለ እንዳበልካ ምፅዋት ኣሎ፣ ኣሎ፣ ኣይተረፈን። ኣይተርፍን እዩ። እውነት ናይ